كنتي حيل منفس قدوس مزجلت انتهى يخو حدا خبت تقمتاتو لكن حيل منفس قدوس انتهى زبد ليش حسب كبرينا مالتي ما بكس تقسيتا كجبرهارات لازمونه ليش حسب زعبا جبرهارات بكم جبرهارات مالت زعبا سرح حوارات ويكا اتقال ترستو خال الزاربو كبري كبر كلو سرح لازم زعبا نهارات سرح ما ديبلي اتونيو اسران شمون كان معرفات له حدا خاطر معصو زي يبلو مصحفي مخنياتو تقبلتي تحدرنا نحنا سلازمونه لازم جبرهارات العرف اسمع جعتنا نحنا هنا مالت مخنيات تقبلتي تحدرنا نحنا እና አጠቃላይ እዚ ግብረ ሐዋርያት ፍጹም ኮሎ ፈጾሚሁ ቁልፍ ቃል ተወጾ በቃ ከም ዘማይ ክዳን ፍጹም ኮለና ማይ ዘወጽ ለከሆም ካ ግብረ ሐዋርያት ፍጹም ከላ ግብረ ሐዋርያት ምዕራፍ 1 ፍቅድ 8 ይታ ቁልፍ ቃል ነው ብሎ ማለት ይወጽ ማለት ሱኻ ኃይል ምስተቀበሉ ይሉ ዝዛረቡ ማለት እና ኃይል መንፈስ ቅዱስ እንታይ ቀድመ ምባላ መንፈስ ቅዱስ እንታይ እጅዲብሊ አቱኒ ክበት ከይነት ዘረባና መንፈስ ቅዱስ ክንብል ከለና ካብ ምጽነና ሓሊፉ ካብ ኃይል ማሃብ ሓሊፉ ንሱ ሳልሳይ አካል ናይ መለኮት እና ክዛረብ ከሎ መጽሐፍ ቅዱስ ቀዳማይ ቆሮንቶስ 6:17 ክዛረብ ከሎ እቲ ምስ ጎይታ ዝለግብ ሓቂት ኮይነኩም መስለኒ ሓደ መንፈስ ይብለና እና መንፈስ ቅዱስ አነ ኃጢአተኛ ክርስቶስ ድሕሪ ምሟቱ ግን መንፈስ ቅዱስ መጪ አማን ሓዲሩ አባይ ሓዲሩ ማለት أبدا حكاية الناس تقدس منفس حدير السماء المدرن فترة إجابة أبا حدير ما يبرن إجابة يقول إن ملكوتي أبا يزل ملكوتي أبا هم زل مثلاً منفس كدوس تايس هل سأكل لا يتريني سلسلة ملكوتي كن زارب كلنا ملكوتي زار يبرن إجابة يقول سلسلة هذا حيل منفس زعبه نشتري هنا لنا منفس كدوس حيل منفس كدوس كنبت كلنا كم تعبي في سوس 16 شهر زبلو نتوش تعو شبنا ويكانت إنار مان زبرتا مش إفيسون 16 شهر ستايب لنا بحيلي بمنفس أعطنا يوش تسر بحيلي تبرت عبلنا لذا حيل منفس كدوس انتاي مالتي نوش أنا زبرتا نت إنار مان زبرتا نا كرايست سنتر أنا يكون كون زقبلنا جعبا كريستوس كنا حسن زقبلنا نعوذ المسل زقبلنا أولوس زارب كله كدا يقولون توس معرف عصر حدا فقد حدثي كم أنا لكريستوس مسلو زلقه نستغاتكم كان نعيم ماشي لي ود ونيس بالزلق أولوس ماشي لي وده كن أماشلو لكم وسكون كان نعيم سل نابتحتنا أقول لكم زلقه تنكف حبيبكم أنا لكريستوس تمثل في زواج أنا الشخاون لكريستوس تمثل في زواج جابر استمسكني أنا كحترو ترستاي نبت المين بوينت خاتو هاي منفس كدوس مزجلات هاي منفس كدوس مزجلات بتشفى حتى ما تقول إذا قال زي عبرومي معرف 10 فقد 10 سنة من ربيناه بمنفس بحيل منفس كدوس بتشفى من تختبر تعبنا لا مستري كريستيانات تشفى نورز حيل سلنسري إن حيلها بيزيك ندر أبزي مدراو نجاسي نجدم كنك أساس تايلنا حيلي لنا لكعكا هموات إنرمان كم بتعكا تايلنا مالتي حيلي لنا ناس إذا حسابن بكله كبرنا عم ناخذه أنا كذا تسفانا يهدس كذا حيل منفس قدوس مزجلس تبعات مركب أنا جي أبيك نزار بفرق نرد كم تحاولت زجبرو مالتي أم عرف 4 خفقد الثلاثة تحت زول الجبرات ترينيا بتعمل فتوى على أنا بيدروس من يوانس تزغون تاريخ هذا بالحريم كهو حديثه مسي خفقد الثلاثة تحت زول قال جابر كسرته بتبعه إذا جابر قبل عليا من الزرقة حتى يقولوني ألموني أنا حيل منفس قدوس كاتب الشام عرف كتاب عرف 4 الجبرات مالتي أنا حيل منفس قدوس مزجلات حدا خاطر تقمتاتو تايلنا بتبعات كنبر بتبعات كنملالس يقبلنا كم تعالوا راين 10 فقد ساسان 5 زلو نتعسب زلو تبعاتكم انت يكبر اي تدربيو عسب له تبعات قبل الجابر سلازي اذا تبعات زغ منصخلو قال الجابر بتفنت تزال اذا تبعات زغ منصخلو بحيل من مسقاش بن قبل الجابر انا حيل منفس مزجلات يتابعوا مالتي بتبعات بتفنت قال الجابر نسبق مالتي انا عمود دايق هذا حيل منفس قدوس مزجلات انتهوا نزل الحسن وانجيل من يستعمله بحيل يشبه أنا زي فوتوزي نقول أنا توح بحجرة
أب وانجيل ماركوس 16-15 እንደገና ከአብ ወንጌል ማቴዎስ 28 ከፍቅድ 19 ጀሚሩ ዘሎሲ ብዛዕባ እቲ ዓብ ዝኾነ ሓደራ ተዋህበና ይዛረብ እና ወንጌል መንግስቲ ኣምላኽ ክስበኽ ከም ዘለዎ ቃል እግዚኣብሔር ይነግረና ኪሉ ኩሉ ሰብ ፍጥረታት ይግበሩ ወንጌል ስበኹ እዚ እቲ ቤስት ሚሽን ክብርን እግዚኣብሔር ይኹንና ሓይሊ መንፈስ ቅዱስ ምዝግለጥ ታይሆን ብሓይሊ ወንጌል ክንዛረብ ይሆነና ሓደ ካብ መፅሓፍ ቅዱስ እዚኣ ምክጠቕሳ እስጢፋኖስ ዝበሃል ሰብ ኣለ ኣነ ኣዝዩ ዝፈትዎ ሰብ ማለት እዩ እና ኣብ ምዕራፍ 7-8 ታሪኹ ንረኽቦ ኢና እዚ ሰብ ባክግራውንድ ይፍለጥኒ ኣቡና ድዩን ኣይገለፆን መፅሓፍ ቅዱስ ኣነ ከም ዘንበብክዎ ኣሕዋት እውን ኣይነበሩ ነገር ግን ባክግራውንዱ ከይተፈልጠ ሂስትሪ ሜከር ኮይኑ ይኽእል ባክግራውንዱ ከይተፈልጠ ፀላዊ ሰብ ኮይኑ ባክግራውንዱ ከይተፈልጠ ንመንግስቲ ኣምላኽ ዘውልሕ ንክርስቶስ ኣድሚቑ ዘርአ ይኹን ክብርን እግዚኣብሔር እና ከምኡ ዓይነት ሰባት ይግበረና ምክንያቱ ሲቓ ትዝዓበየ ክብርን እግዚኣብሔር ስለዚ ሓይሊ መንፈስ ቅዱስ ምዝግለጽ ወንጌል መንግስቲ ኣምላኽ ብሓይሊ ይስበር ጳውሎስ ክዛረብ ከሎ ቀዳማይ ተሰሎንቄ ምዕራፍ 1-5 እቲ ንሕና ተዛረብናኩም መንፈስ ሓይልን መንፈስ ቅዱስን ስለ ዝነበረ እምበር ቃል ጥራይ ስለ ዝነበረ ይኮነን እዩ ኣብ ምዕራፍ 2 ኣብቲ ፕሪቺንግ ክገብር ከሎ ፒተር ጴጥሮስ ካብ ፍቅዲ 14 ምዕራፍ 2 ግብረ ሐዋርያት ጀሚሩ ክሳብ ፍቅዲ 36 ዘሎ ፕሪች ክገብር ከሎ ወንጌል ክሰብክ ከሎ ንሪኦ እና ኣብ መወዳእታ ግን ኣብ ፍቅዲ 37 እንታይ ይብለና በቲ ጴጥሮስ ዛረቡ ዝነበረ መንፈስ ሓይሊ ስለ ዝነበሮ ጳውሎስ ኣብ ቀዳማይ ተሰሎንቄ ምዕራፍ 1-5 ዝበሎ ሓይሊ ስለ ዝነበሮ ከይዱ ልቦም እንታይ ገበሮ እዩ ዝብለና ሓምሸሾ እዩ ዝብለና ንወንጌል ክርስቶስ ክምእዘዙ እንታይ ገይሮም ልቦም ከይዱ ሓምሽሾ ማለት እዩ ክብርን እግዚኣብሔር ስለዚ ሓይሊ መንፈስ ቅዱስ ምዝግለጽ እንታይ ይኸውን ማለት እዩ ወንጌል መንግስቲ ኣምላኽ ብሓይሊ ይስባሕ ክብርን እግዚኣብሔር ይኹን ካልእ ሓደ ካብቲ ጥቕምታቱ ወንጌል ሓይሊ መንፈስ ቅዱስ ምዝግለጽ እንታይ ይኸውን ዝብል ትእምርትን ተኣምራትን ንግበር ኣነ ብጣዕሚ ዝገርመኒ ኣብ ግብረ ሐዋርያት ምዕራፍ 5-15 ግብረ ሐዋርያት ምዕራፍ 19-12-11 ኣዝዩ ዝገርመኒ ቃል ኣለ ምዕራፍ 4 ሓይሉ ለሚኖም እጆም ብድሕሪኡ ኣብ ምዕራፍ 5 ዝመፀ ጽላሎቱ ጥራይ ናይ ጴጥሮስ እንታይ ይገብር ነበር እዩ ዝብለና ንሕሙማት እንታይ ይገብር ነበር ይፈወስ ነበር ጽላሎቱ ጴጥሮስ ኮይ ተዛረበ እንታይ ዳ ጽላሎቱ ጥራይ ይፍውሶም ነይሩ ማለት እዩ ክብርን እግዚኣብሔር እና ሓይሊ ምዝግለጽ ብዙሕ ትምህርትን ተኣምራትን ይግበር እና መፅሓፍ ቅዱስ ኣብ ግብረ ሐዋርያት ምዕራፍ 19 ፍቅዲ 11-12 ብዛዕባ ጳውሎስ ክዛረብ ከሎ ኣብ ኤፌሶን ኣብ ጤራኖስ ትበሃል 12 ደቀ መዛሙርቲ የሰልጥን ከም ዝነበረ ጳውሎስ ንሪኦ ድሓር ግን ኣብቲ ታሕቲ እንታይ ይብለና ብዙሕ ተኣምራት ከዓ ይግበር ነበረ ብመን ብጳውሎስ ክብሪ እግዚኣብሔር ብዙሕ ዘይተነገረ ሉቃስ ኣብኡ ከሎ ስላይትን ይሓልፎ ንምቑፃሩስ በፂሑ ኣዝዩ በፂሑ እና ይሓልፎ ነይሩ ይበትኮ ነይሩና ክብርን እግዚኣብሔር ይኹን ስለዚ ሓይሊ ዝወርድ እንታይ ይኸውን ማለት እዩ ትእምርትን ተኣምራትን ይግበር ሓይሊ ዝወርድ እንታይ ይኸውን ማለት እዩ ኢድ እግዚኣብሔር ትዘርጋሕ ሓይሊ ዝወርድ እንታይ ይኸውን ማለት እዩ ተስፋና ይሕተስ ተስፋና ይጸንዕ ብዛዕባ ካልኣለወይቲ መንግስቲ ክንሰብኽ ኩሉ ሳዕ ውሽጥና ይግርኸና ብትብዓት ንመላለስ ክራይስት ሰንተር ክራይስት ጥራይ ፎከስ ንገብር ክብርን እግዚኣብሔር እዚ ተዛዕበ ይኽእል መንፈስ ቅዱስ ተመስገን ይሁን እና ሙዳያ እግዚአብሔር ሓደ ነገር ከም ዝገብር ኣይጠራጠርኒ ይኮነን ይኣምን እዩ እግዚአብሔር ኣብ ህይወትና ዓብ ነገር ከም ዝገብር ይኣምን እዩ ግን ክራይስት ሰንተር ክኾነ ክርስቶስ ጥራይ ፎከስና ኣብቲ ተሰቕለ ክርስቶስ ፎከስና ክኾነ ሁኔታ እዚ ትዝዓበ መጀመሪያ ናይ መውዳእታን ክብሩ ክርስቶስ ኢየሱስ ጥራይ